እታ ቅልሃ ኣብዚ እናሃልካ ወዲ በርሀ ትሪኣ ኣለኻ። እታ ቅልሃ ኣብኡ እናሃልካ ጭድድ ኢላታ። ብየን ኮይና ሃሪምዋ እዚኣ ማለት ወዲ በርሀ? እቲ ትገርም፣ እቲ ንዚኣ ዝሃረመ ተጋዳላይ ማዕረ ክንደይ ጨማቲ ምዃኑ እዩ ዝገርመካ። ልክዕ ኣብታ ኣፍ ናይ ሻምብቆ ናይዛ ብረት እዚኣ እዩ እቲ ናብ ክልተ ጀሊዕዋ ዘሎ ነዛ ብረት እዚኣ። እሱ ድማ ገሪም። እታ ቡምባ ሕጂ ክሳብ ሕጂ ውሽጢ ኣትያ ኣላ፣ ኣይወፀትን ዘላ። ኣነ ናበይ ይምለስ ኣለኹ መስለካ? ናብ 77፣ 78 እየ ዝምለስ ዘለኹ። ኣብኡ እየ ዘለኹ። እቲ ህሞት ናተይ ኣብኡ እዩ ዘሎ ሕጂ። ኣይረኣየንን እዩ ሕጂ። እዚ ዘለኽዎ ሕጂ ናይ 2024 ኣይረኣየንን እዩ ሕጂ። ዝረኣየኒ ዘሎ ናይ 77፣ 78 ዝነበረ ቅያ ስርሒት ብጾተይ ይረኣይ ንቕጀልን ኣለዉ ንሳቶም ሕጂ። ንዓይ ኣብኡ፣ ኣብቲ ህሞት ኣብኡ እየ ዘለኹ ኣነ። ስብሓት ፍሬም፣ ስብሓት ፍሬም፣ ስብሓት ፍሬም ዝንቀሳቐሰሉ ዝነበረ ኣብዚ ንሕና ኣብዚ ሓደ መኸዘኒ ናይ ኣፅዋራት ነይሩ ኢልና። ካልእ ድማ እዚ ገፋሕቲ ኣንደራት እዚ መቐጥቀጢ ናይ ኤርትራውያን ዜጋታት እዩ ነይሩ እዩ ክብለና ፀኒሑ እዩ ኣቶ ጎጀ። ብጣዕሚ ዝገርም ነገር እዩ። እዚ ጎዳጉዲ እዚ መቐጥቀጢ ሃገራውያን ኤርትራውያን ጀጋኑ ዝቕጥቀጥሉ ዝነበረ። ሕጂ ቀፂልና ሃንገር ዝበልክዎ መኽዘን ናይ እኽሊ እዩ። ኣብ መሬት ዝግብ እዩ ዝርከብ። ብዛዕባኡ ኸዓ ክንቀርብ ኢና እሞ መግለፂ ክህበኩም እየ። ካብኡ ቀፂልና ታባ ዓወት ወይ ታባ ጓላ ንከይድ ኢና። እቲ መሪር ኲናት ጥምጥም ዘሕለፍናዮ ኣባኻ ከይድና ኣባኻ ገልፃ እየ። ሕጂ ንሃንገር ገፅና ንጓዓዝ። እኽሊ ክዝን ክልተ ንፋስ ዘለዎ ናይ ባሕሪ ናይ ከበሳን ነቐዝ ባልዕ ዝበሃል ኣየምፅእ እዩ። ብመፅናዕቲ ተገይሩ። እወ፣ ካብ ባፅዕ መፅእ እኽሊ፣ ካብ ጋሽ ባርካ ይመፅእ እኽሊ ዝኾነ ኣብዚ ክዘን መንግስቲ ከዓኒ ኣፅኒዑ ከዓኒ ኣበየናይ ቦታ እዩ ክኸይድ ዘለዎ ኢሉ ከዓኒ መንግስቲ ከዓኒ ዘድሊ ከዓኒ ይውዝዖ ተፃዒኑ መካይን ይኸይድ። ብሓለምቲ ጽንዓት ንከይንጽል መትከል ንከይምቅል። ዝረኸባ ሕሩያት ከፊሉ ራህዋ ዝፈጠረ ጽምም ኢሉ ግዜ ይምጻእ ሰላም። ኣደወል ኣብኣ ኔርኩም። ሰብ ከይህሉ እቲ ኩሉ ስራሕ ጥዑም እዩ ነይሩ ሸዳ። ዋ፣ ኣበይ እሞ ሽዑ ኸይድና ተንኸውን? ታንኪ ከም ዝተማረኸት ከ ትፈልጡ ነርኩም ዶ ኮማንደር? ሽዑ ዶ? ኣብዚ ቦታ እዚ ከም ዝተማረኸት? ሽዑ ዶ? እወ። ጸቢቖም። ኣብ ዙሪኡ ጀጋኑ ሰሊፉ ክንደይ ገድሊ እምበር ይሓሊፉ። በቃ። ሕጂ ካብዚ ደፊእና ንጸላኢ እቲ ንግሆ ዘርኣኹ ድፋዕና ዝነበረ እሱ እዩ መወዳእታ ድፋዕ ዝነበረ። ብኡ ቢልካ ኣብ ታሕታይ ጸሎት ጌርካ፣ ብጉልዒ ዜርካ፣ ብሰይድሺ ጌርካ ንርእሲ ዓዲ ዝኸይድ እዩ። ከምኡ ኢልካ ዘውር እዩ። ከምኡ እዩ ዝመስል። ሕጂ ጉዕዞና ናብ ዝግብዛ እዚኣ ሕጂ እዛ ታወር ደልኩኹም ወይ ሃንገር ሕጂ መለለይ ስም ስለ ዘለዎ ኣብኡ ኮይነ ክገልጾ እየ። ሕጂ ነቲ ተዓዛቢ ንጹር ክኾነሉ ኣብ ቦታ ፍጻሜ ኣብ ቦታ ውዕሎ ኮንካ ክትገልጾ ከላ ብጣዕሚ ጽቡቕ እዩ፣ ውጽኢታዊ ከዓ ክኸውን። እሱ ሓደ ወዓለ ነገር ዝረኣየ እመን እዩ እንድዩ። ስለዚ ኣብኡ ኮይና ከዓ ዝግቡን ካብቲ ዕርድታትኩም ዝነበረ እዩ። ያ፣ ዋ፣ ዝግቡ። እታ ታወር ደሎ ክርእየካ እንደ። ዝኸበርኩም ተኸታተልትና፣ ሕጂ እውን ጉዕዞና ናብቲ ሓደ ካብ ዕርድታት ጀጋኑ ዝነበረ ዝግብ ንቕጽል ኣለና። ሰዓቡና። ኣንቲ ጅግና መሬት ባሕሪ ዝቕንዓትኪ ወሊድኪ ጀጋኑ እዮም ደቅኺ ተሰይፎም እዮም ከድሕኑ ንዓኺ። ኣንቲ ጅግና መሬት ባሕሪ ዝቕንዓትኪ ወሊድኪ ጀጋኑ እዮም ደቅኺ ተሰይፎም እዮም ከድሕኑ ንዓኺ። ብበዓል ገን ሳላ ዝቖለፈ ቁሪ ሓባብ ሳላ ዝተገርፈ ሓልሓል መጎስ። ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ፣ ካብ ሓደ ታሪኻዊ ቦታ ናብ ሓደ ታሪኻዊ ቦታ እንዳኸድና ድሕሪ ምጽናሕ፣ ከምቲ ዝሓበርናኩም ሕጂ ንድፋዓት ከባቢታት ዓዲ ሓውሻ ሰጊርና ናብታ ክንብለኩም ጽናሕና ናብ ዝግብ ኢና ዘለና። ኣብኡ ዘሎ ናይ ታሪኽ መዘክር ዝኾነ ነገራት ድማ እናተዓዘብና ኢና ዘለና። ሓደ ካብኡ እዚ ብትሕተይ ዘሎ ተረፍ መረፍ ኣሰራት ናይ ኲናት ዝገልጽ ነገራት እናተዓዘብና ኢና። ወዲ በርሀ ድማ ጽንሕ ኢሉ ብዛዕባ እዚ ናይ ከባቢታት ዝግብ ዘሎ ታሪኽ ክገልጸልና እዩ። እዚ ትሪእዎ ዘለኹም ታወር ድሕረይ ዘሎ ግን ድሕሪ ናጽነት ሳላ ውጽኢት ፍረ ናጽነት ምዃኑ ዝገልጽ ሓደ ካብቲ ምዕባሌታት ኤርትራ ዝገልጹ ኤርተር ማለት እዩ። ኣዝዩ ነዊሕ ታወር እዩ። ነዚ ኩሉ በዚ ዘሎ ከባቢታት ድማ ብምቅብባል ናይ ኤርትራ ኣገልግሎት ዘሳልጥ ታወር እዩ ማለት እዩ። ስለዚ ኣብዚ ሃገር ናይ ቴሌፎን ኣገልግሎት ካብ ጻት ንጻት ኩርናዓት ናይ ኤርትራ ብከምዚ ዓይነት መለክዒ ናብ ፈቐዶ ክሳብ ዝረሓቐ ገጠራት ናይ ኤርትራ ተሰላሲሉ ዘሎ ማለት እዩ። እዚ ድማ ሓደ ካብኡ ማለት እዩ። ሕጂ እዚ ዘለናዮ ቦታ ብርሑቕ ንበዓል ድፍዓት ናይ ሰሓርቲ እውን ዘርኢ እዩ። ናይ ዓዲ ሓውሻ ድፍዓትን ምስኡ ተኣሳሲሩ ዘሎ ሰንሰለት ዕርድታትን ዘርኢ እዩ። ዝግብ ብርኽ ዝበለ ቦታ እዩ ካብቲ ኩሉ ዝጸናሕናዮ ቦታታት ማለት እዩ። ብዝኾነ ኣብ ኣሰር ሰዓብ ናይ ዝገልጾ ዘለኹ ታሪኽ መን ይንገር ዝነበረ መን የርድእ ዝቐበረ እዩ እሞ ወዲ በርሀ እውን ገለ ክብለና እዩ ብዛዕባ እዚ ናይ ዝግብ ዘሎ ታሪኻዊ ቦታታት ኣተኣሳሲሩ። ሰዓቡና ሕጂ እውን። ተኸታተልትና፣ ከምቲ ቀዲምና ዝበልናኩም፣ ሕጂ ኣብቲ ታሪኻዊ ቦታታት ናይ ዝግብ ኢና ኣብቲ በሪኽ ቦታ ደይብና ዘለና። እዚ ቅድሜና የማንና ጸጋምና ዘሎ እውን ሓደ ካብቲ ናይ ቀደም ሰንሰለታዊ ድፋዓት ዝነበረ እዩ። ከምቲ ቀዲመ ዝበልኩም መን ይንገር ዝነበረ እዩ እሞ ወዲ በርሀ ባዕሉ ከዕለኩም እዩ። እስከ ወዲ በርሀ፣ ብዛዕባ እዚ ኸ ኣብ ዝግብ ኣለና ሕጂ ገለ በለና። ክቡራት ተዓዘብቲ፣ ሕጂ እንታይ ክብል ደለ ዮናስ? ንሕና ሕጂ ድግሳ ኣጥቂዕና፣ ሰገነይትን ድግሳን ኣጥቂዕና ምስ ደምሰስና፣ ጸላኢ ካብ ኣስመራ ብምሉእ ሓይሉ መጺኡ። ኣብዚ ዝነበሩ ናህና ክንደይ ቦጠል ነይረን፣ ብልክዕ ኣይፈልጠን እየ። ክልተ ሰለስተ መዓልቲ መጥቃዕትታት ገይሩ፣ ኣጋጣሚ ሕጂ ብጾትና ክዝልቑ ክኢሎም። ሕጂ ኣንታይ ገሊጸልኩም እየ። ኣብታ ቦታ እቲኣ መቓብር ስውኣት ዘሎ ላምዛ ሰሓርቲ መቓብር ትብል ዘላ፣ እዋ። ኣብኣ ክልተ ታንኪ ተቓጺለን። ተቐዲምና ዝሓለፍናያ። ዝሓለፍናያ፣ ቀዲምና ዝሓለፍናየን። እዋ። ብጾትና ኢና ኣቃጺሎምን ጸኒሖምና። ንሕና ቀጥታ መጺና ኣብቲ ጉባ ወሪድና፣ ብቐጥታ ኣርክብ ጎበዝ ተባሂሉ ኣብዚኣ ኢና መጺና። እዚ ልክዕ እዛ ዘለና ቦታ። እዚ ድፋዕና እዩ ነይሩ፣ እዚኣ። እዋ። እዚኣ ድፋዕና፣ ኣብዚኣ ኢና ነርና። ሕጂ እዚ በረኻ እዩ ነይሩ ኩሉ እዚ፣ ዋላ ሓንቲ። እዚ ታወር እዚ፣ ሕጂ ቅድሚ ሕጂ ገሊጸ ታወር እንደ ኢለ፣ ታወር እንታይ ማለት እዩ? ኢሉ ሓተካ ተዓዛባይ። እዋ። እዚ ታወር እዚ ናይ ቴሌፎን መራኸቢ እዩ። ድሕሪ ናጽነት እዩ ተሰሪሑ። እዋ። በረኻ እዩ ነይሩ እዚ። ዋላ ሓንቲ። እዚ ቦታ እዚ ኸዓ ናይ ዝግብ እዩ። ዝግብ ከዓ እናሃልኩም እዚኣ እያ እዛ ዓዲ። እዋ። ዝግብ እዛ ዓዲ እዚኣ እያ። እዛ በዚ እዋ፣ በዚ ጸጋምና ጸጋምና ዘላ እዚኣ፣ እዚኣ እያ ናይ ዝግብ እታ ዓዲ እዚኣ እያ። እዋ። እዚ መሬት እዚ ኸዓ ናታ እዩ። ናይ ዝግብ እዩ። እዛ ታወር እዚኣ ኣብ መሬት ዝግብ እያ ተተኺላ ዘላ። እዚ ድፋዕና እዚ እዩ ነይሩ። ንሕና ኣብዚ ኮይና ኢና ጸላኢ መጽእ ንሕና ንከላኸል፣ ንሕና ጸላኢ መጽእ ንሕና ንከላኸል ኣብዚ ኮይና። እዋ። ድሕሪ እዚ ንሕና ጸረ መጥቃዕቲ ጌርና ካብዚ ኣበይ ነይሩ ድፍዑ እሱ? ኣብዚኣ ትሪእዋ ዘለኹም መቓብር ስውኣት ላምዛ ሰሓርቲ ትብል ዘላ፣ እዋ። ኣብቲ ድሕሩ። ካብኡ እናተበገሰ እዩ ለይቲ ዝመጻና፣ ጽግዓና። ንሕና ኸዓ ንርሕቆ፣ ንኣልዮ፣ ንጸፍዖ፣ ንመልሶ። ደሓር ጸረ መጥቃዕቲ ጌርና፣ ቀፍቂፍና ካብዚ ከባቢ እዚ ብምሉኡ ሰዲና ድሕሪት መቓብር ሓርበኛ ኣብቲ ናይ ዓዲ ሓውሻ እዋ። ኣብኡ በጺሕናዮም። ኣብዚ ሓድሽ ናይ ጤሳ ተዓዲሉ ዘሎ ዓዲ ሓውሻ እዋ። ኣብኡ ጸላኢ ይሕዝ፣ ንሕና ከዓኒ ክነጀው እዛ መቓብር ስውኣት ዘላ ኣብታ ልዒላ ዘላ ድፋዕ እዋ። ኣብኣ ንሕዝ። ካብኣ ሕጂ እንታባ ዓወት ወይ ታባ ጎላን ትበሃል እዋ። ኣላ፣ ኣብኣ ንሕዝ ንሕና። በጽሓ ኢና ንስኻ ከርእየኩም እየ። ጽቡቕ። ድፋዕና እዚ እዩ ነይሩ፣ 77 ወርሒ 8 እዚ እዩ ነይሩ ድፋዕና ንሕና። ኣብዚኣ ሕጂ ንኽንደይ ዝኸውን መዓልቲ ጸኒሕና? ንሓደ ሰሙን ዝኸውን ኢና ጸኒሕና። ኣብዛ ዘለናዮ ቦታ? ኣብዛ ዘለናዮ ሓደ ሰሙን። ድሕሪ ሓደ ሰሙን ጸረ መጥቃዕቲ ጌርና ንጸላኢ ዓዲ ሓውሻ፣ እዚ ናይ ጤሳ እታ ሕጂ ተዋሂቡ ዘሎ፣ ኣብኡ ኣብጺሕናዮ ማለት እዩ። እዋ። ስለዚ ንሕና ኸዓ ዳሕራይ ሰልቀቕናዮ፣ ታባ ዓወት ትበሃል ኣላ ወይ ታባ ጎለን ንብላ፣ ኣብኣ ድፋዕ ሒዝና። እዋ። ኣብኣ ሓደ ወርሒ ዝኸውን ኣብኣ ድፋዕ ሒዝና፣ ካብኣ ጸሪግና ከዓኒ ቅድሚ መረንታት ዓዲ ሓውሻ ዘሎ ቦታ ዘለኣኹም ንግሆ ኣብኡ በጺሕናዮ። ኣብኡ ን10 ወርሒ ዝኸውን ኣብኡ ምክልኻል ምርብራብ ጌርና። ድሓር ናይ ሶቭየት ሕብረት ምትእትታው ምስ ኮነ፣ ሚዛን ሓይሊ ጸላኢ ምናና ምቅያር ተገይሩ። ጸላኢ ወራራት ምስ ጀመረ ብግሩህ ስርናይ፣ ምስ ጀመረ ብኸቢድ ምስ ጀመረ፣ ሕጂ ንሕና ኣዝሊእካ ንጸላኢ ኣብ ዝጥዕመና ቦታ ክነጥቆ፣ ክንሓስዮ፣ ክነዳኽሞ፣ ክንቅጥቅጦ ስለ ዝደለና ኣዝሊቕና። እዋ። ኣብ ዝጥዕመና ቦታ እንዳቐጥቀጥና ኢኻ ከይድና። ኣብ ዝጥዕመና ቦታ ኣብ ዕላ በርዒድ ሕራይ ጌርና። ኣብ መን ኢኻ ትብሎ፣ ኣብ ጎንፈሎም፣ ኣብ ማዕሚደ፣ ኣብ ሕዳይ፣ በቃ ንጸላኢ እናዳኸምና፣ እናዳኸምና፣ እናዳኸምና ኢና ከይድና። ስለዚ እዚ ቦታ እዚ ከምዚ እዩ ዝመስል፣ እዚ ቦታ እዚ። እዛ ቦታ እዚኣ መሬት ዝግብ እያ፣ እዛ ታወር ከዓኒ ናይ ቴሌፎን መተሓላለፊ ድሕሪ ናጽነት ተሰርሐት እያ። እዚ ብርሃን ናይ ናጽነት ዘርኢ፣ ምዕባለ ብርሃን ናይ ናጽነት ዘርኢ መንግስቲ ኤርትራ ከምዚ ከም ዝገብር ከማን ህዝቢ ኤርትራ ክፈልጥ ኣለዎ። መስመራት ናይ ቴሌፎን ሲ ኣብ ርሑቕ ገጠራት እኳ እዩ ተዘርጊሑ ዘሎ ሕጂ። ኩሉ ህዝቢ ኤርትራ እዩ ዝራኸብ። ቁሸት እኳ እዩ ኮይኑ ኤርትራ ሕጂ። ልክዕ ከምዚ ዝኣመሰለ ታወራት። በቃ ታወራት ሕጂ ኣብ መን ኢኻ ትብሎ፣ በዓል ቀልሃመት ኣሎ፣ ኣብ ዝኸድካዮ ቦታ ኣብ በዓል ኣዶብሓ ተተኺሉ ኣሎ። ሕጂ ህዝቢ ኤርትራ ሲ ብሓንሳብ ከም ዘሎ እዩ። ንራኸብ በቃ ከም ስድራ ቤት እራኸብ ኣሎ ብቴሌፎን ገይሩ። እዚ ከዓ ብፃዕሪ ናይ መንግስቲ፣ ብተበግሶ ናይ መንግስቲ እዩ ከዓ ዝኸይድ ዘሎ። ብጣዕሚ እዚ እዩ ዝመስል፣ እዚ ናይ ታወር ስራሕ ከምዚ እዩ። መንግስቲ ከዓ ብዕቱብ ከዓ ይሰርሖ ኣሎ፣ ከዓ ኩሉ ሰብ ከም ዝራኸብ፣ ሕድሕድ ከም ዝዋሳእ ይገብር ኣሎ መንግስቲ ኤርትራ። ጽቡቕ ብጣዕሚ ድበረ። ጽቡቕ እዩ። ከም ትጠቕሶ ዘለኻ ሲ ተጋዳላይ ህዝባዊ ግንባር ማዕረ ክንደይ ኣብ ዝኸዶ ቦታ ሰሙን ጽናሕ፣ ወርሒ ጽናሕ፣ ክልተ ወርሒ ጽናሕ፣ ዓመት ጽናሕ ዕርድታቱ ከም ዘደልድል ኢኻ ዘርእየካ። እዚ ኸ እንታይ እዩ? እዚ ንዛረበሉ ዘለና ቦታ ልክዕ ኣሰር ናይ ከናለታት ይረኣየና ኣሎ። እዚ ተኸታተልትና እውን ብቐረባ ርሕቀት ዕዘቦ እንተልዮም ክሳብ ሕጂ ኣሰራት ናይ ቅያ ናይ ጅግንነት ተጋዳላይ መዋግዕ ዕርድታቱ ዝምስክር ኣለዎ ምስክርነት እዚ ከናለ እዚ ክሳብ ሕጂ። ሕጂ እንታይ ክብል ደልየ፣ ነዚ ብኸምዚ ዓይነት ጽንዓት ተሓሊፉ ዝተረጋገጸ ናጽነት ምልስ ኢልካ ሎሚ ኣብ ቦታ ጅግንነት ኮይንካ እናኸተሰላስሎ ዝሰናኽፈካ ዘሎ ሰራውር ናይ ታሪኽ እንታይ ይመስል? እስከ ወዲ በርሀ ንተኸታተልትና ብግልጺ ክትገልጸሉ። ኣነ ናበይ ይምለስ ኣለኹ መስለካ? ናብ 77፣ 78 እየ ዝምለስ ዘለኹ። ኣብኡ እየ ዘለኹ። እቲ ህሞት ናተይ ኣብኡ እዩ ዘሎ ሕጂ። ኣይረኣየንን እዩ ሕጂ። እዚ ዘለኹዎ ሕጂ ናይ 2024 ኣይረኣየንን እዩ ሕጂ። ዝረኣየኒ ዘሎ ናይ 77፣ 78 ዝነበረ ቅያ ስርሒት ብጾተይ ይረኣይ ንቕጀልን ኣለዉ ንሳቶም ሕጂ። ንዓይ ኣብኡ፣ ኣብቲ ህሞት ኣብኡ እየ ዘለኹ ኣነ። ኣብ 77፣ 78 ኣብቲ ህሞት እየ ዘለኹ። ህዝበይ ከኣኒ ተሸኪሙ መግቢ፣ ጥይት፣ ብረት ካብ ዞባ ደቡብ ካይተረፋ ደቂ ኣንስትዮ ተወዲበን ካብ ዞባ ደቡብ እየን ዝመጻ ነይረን። ኣበይ እቲ ቦታና ነይሩ? ናይ ምግብና ቦታ ዝግብ፣ እምበይቶ፣ ዓዲ ሕደሮም፣ እዚ ከባቢ እዩ ነይሩ። ኣልኩላሪ እዘን ኩሉ ህዝቢ መንእሰይ ብፍላይ ደቂ ኣንስትዮ ኣብ ምግብና እየን ዝሳተፋ ነይረን። ንኣሽቱ ካብ ዞባ ደቡብ፣ እዚ ከባቢ ጥራይ ኣይኮነን። ሰሓር ተሳቲፉ እንድዩ። እዋ። ካብ ዞባ ደቡብ ከኣኒ ብምሉእ መጽእ ነይሩ። ብምሉእ ዞባ ደቡብ ክብለካ ትደሊ፣ ኪድ ትሕቲ ደቀምሓረ ዘሎ እዚታት ኩሉ መጽእ ነይሩ። ተወዲቡ ባዕሉ መጽእ። መንግስቲ ከማን ህዝባዊ ግንባር ኣይግድዶን እዩ። ጉያ፣ በቃ፣ ቶክ ናብ ዝበለታ ደድሕርኻ እዩ ዝጎይ ህዝቢ ኤርትራ። ደቂ ኣንስትዮ ኣዋልድ ክንመሃራ ይበላ፣ ክምርዓዋ ይበላ፣ እሳተን በቃ ምግብና ክሰርሓ ተሰኪመን ኣብ ሕቖአን ካየን ምግቢ ተሰኪመን ወፃ ንድፋዕ ድመፃ እሳተን። ደቂ ኣንስትዮ፣ ናይ ደቂ ኣንስትዮ ተራ ኸዓ ገሊፅካ ድውዳእ ኣይኮነን። ኣበርክቶ ድገበሮ ደቂ ኣንስትዮ ክስንክታ ሓድራ፣ ክፀፋ ሓድራ። እንደገና ብርቱዕ ኲናት እንተኾይኑ እቶም ኣወዳት ኣብ ኲናት ውግእ ከልዕሉ ጥይት ከምፁ እጓይ እሳተን ከኣ ስንክት ሓዲረን ፃ ምግቢ ከዓ ሒዘናልና መፃ። ደቂ ኣንስትዮ፣ ናይ ደቂ ኣንስትዮ ኣስተዋፅኦ ወይ ከውፅእሲ ገሊፅካ እውን ኣይትውዳእን ኢኻ። ደቂ ኣንስትዮ ናይ ብሓቂ ማዕረ ማዕሪኡ ኸ እንታይ ኣሎ? ነፈርቲ ኣለዋ፣ ቡምባታት ኣሎ፣ መስዋእቲ ኣሎ። መስዋእቲ ተጋዳላይ ጥራይ ኣይኮነን፣ ኣብቲ ሓፋሽ እውን መስዋእቲ የጋጥም ነይሩ እዩ። ስንክልናዊ ማህረምቲ እውን የጋጥም ነይሩ እዩ። ተጋዳላይ ጥራይ ኣይኮነን። ህዝቢ ኤርትራ ብምሉእ እንዲ ተዋጊኡ። ህዝቢ ኤርትራ 3 ሚልዮን፣ 4 ሚልዮን ህዝቢ ኤርትራ ብምሉእ ኣብቲ ኲናት ኣንጻር ስርዓት ኢትዮጵያ እዩ ዝዋጋእ ነይሩ ህዝቢ ኤርትራ። ኣብ ውሽጢ ሃገር ይሃሉ ብደገ። ኩሉ ኣብ ውሽጢ ሃገር ሃሉ ኣብ ደገ ሃሉ ህዝቢ ኤርትራ ኣብ ደገ ደሎ ኣብ ውሽጢ ደሎ ብምሉእ ህዝቢ ኤርትራ ዝነግረካ እኮ ኣለኹ። እቲ ህዝቢ ኤርትራ ኩሉ ተቓላሳይ እዩ። ብገንዘቡ፣ ብጉልበቱ፣ ብፖለቲኩ ይቃለስ እምበር ህዝቢ ኤርትራ ደኣኒ ከምዚ እዩ ሓሊፉ። ብኸምኡ ኢኻ እቲ ናጽነት መጺኡ። እቲ መስዋእቲ ከኣኒ ድምር ናይ ኩሉ ህዝቢ ኤርትራ እዩ። ጽቡቕ ተጋዳላይ ኣብርሃም በርሀ፣ ወዲ በርሀ። ዝኸበርኩም ተኸታተልትና እሞ ጉዕዞና ንግሆ ሰዓት 8 ካብ ብሎኮ ገዳይፍ ዝጀመረ፣ ኩርባ እምበይቶ ሓሊፉ፣ ዓዲ ሓወሻ፣ ዝግብ፣ እምበይቶ ዝግብ በጺሕና ኣለና ሕጂ ብዘይ ምንም ዕረፍቲ። ሕጂ ሰዓተይ ክሪኣ ከለኹ ሰዓት 2:45 ኣሎ። ስጋዕ ሕጂ ዕረፍናን ፀሓይ እውን ስርሓ እያ ትሰርሕ ዘላ። እቲ ዝገርም ግን ከም ዝግለጽ ዘሎ ታሪኽ ብዋጋ ታሪኽ ክሳብ ዝኾነ፣ ኣነ ድኻም ኣይስምዓንን እዩ ኢልና ወዲ በርሀ። ክሳብ ሕጂ ዕረፍናየን ንሕና ደኺምና ከነብቅዕ፣ ንሱ ግን ኣይደኸመን ኣሎ ክሳብ ሕጂ። ዝገርም ነገር እዩ ኣብቲ ናይ ዝኽርታት ናይ መንፈስ ታሪኽ ስለ ዘሎ። ዝኸበርኩም ተኸታተልትና፣ ተጋዳላይ ኣብርሃም ወዲ በርሀ፣ ናቱ ታሪኽ ጥራይ ኣይኮነን ዝስንደልና ዘሎ። ወዱ እውን ማዕረ ማዕሪኡ ምሳና እናተጓዕዘ እዩ ነዚ ታሪኽ ዝከታተሎ ዘሎ። እስከ ወዱ ሳሚ እውን፣ ብኸመይ ከም ዝገልጾ ነዚ ንስንዶ ዘለና ታሪኽ ክገልጸልና እዩ። ሳሚ፣ እንታይ እዩ ዘሎ ፍሉይ ትዕዝብትኻ ንዓኻ? ምስ ኣቦኻ፣ ኮለል እናበልና ነዚ ታሪኽ ኣብ ምስናድ፣ ምስኡ እውን ትጓዓዝ ዘለኻ ንስኻ እሞ፣ እንታይ ፍሉይ ነገር ትስንድ ኣለኻ ንስኻ? እንታይ ፍሉይ ይረኣየካ ኣሎ? ከምቲ ዓንተይ ዝበልኩም፣ ኣብ መንገዲ እንዳመጻና ካብ ንኣሽና የርእየና ነይሩኒ። በዚ ሕጂ ኣብ ህልው ኮይንና ተሰኒዱ ብኣኹም ዝግበር ዘሎ ማስ ሜድያ ብጣዕሚ ሓበን ይስምዓኒ፣ ማለት ኩርዓት ይስምዓኒ። ነቦኻ ማለት ታሪኹ ከምዚ ኢሉ ብህይወት ከሎ ክገልጾ ከሎ፣ ካብቲ ዝነበረና ብኣካል ሙሉእ ዓለም ክሪኦ ከሎ ቀሊል ኣይኮነን ማለት እዩ። ልክዕ ኣብቲ ሰፈር ጅግንነት ዘለዎ ንሕና ብዘይ ቀልዓለም ኩላህና ኣምጺእና እዩ ከም ዝብለካ ቀሊል ኣይኮነን። ብጅግንነት ከዓ ዓለም ሙሉእ ኣብ ጎኒ ኮይና ኣነ ኣብዚ ምህላወይ እዚ ታሪክ ምስምዐይ ሓበን ዝስምዓኒ። ታሪክ እውን ከምቲ ካብ ወላዲ ናብ ውሉድ ሓሊፉስ ንስኻ እውን ኣብ ስሙር መሳርዕ ሓይልታት ምክልኻል ኢኻ ትርከብ ዘለኻ። እዚ ታሪክ እዚ ውርሻ ካብ ገዛ ምዃኑ እውን ኣቐዲምካ ጠቒስካልና። ኣብ መወዳእታ በዚ ኣጋጣሚ እንታይ ክትብል ትኽእል? ከምዚ ናይ ኣቦናስ ይብለካ ኣለኹ፣ ቆልዑ ከለና ይብለካ ኣለኹ። ሕጂ ከተማ ውዒልና ኣውደ ዓመት ብፍላይ ናብዚ ብመኪና ገይሩ ከም መደብ እዩ ዝሕዘና። ኣብዚኣ እንተውዒልና ሓንቲ መዓልቲ ዓዶም ዞማት ኢላ ካብ ኩሉ በብናቱ ክንመፁ ኢና። ከም ስርዓት ኢና ንመፁ ኣብ ዝኾነ ተን ሰለስተ ኣውደ ዓመት ማለት ከም ሕጊ ተሳኢልና ኣብዚ ኢና ንመፅእ። ሽዑ ድሕሩ ዘዝኽር ኣለዎ ኩሉ ኣሕዋተይ ማለት ኣነ ሓበን ይስምዓኒ። ብፍላይ በቦይ ከምዚ ካልኦት ኣቦታት ሲ ንደቆም ከምዚ ትምህርቲ ሓንጎልኩም ክሰፍሕ ኣለዎ ኢሉ ናይ ምውፃእ ነጊረካ። ወላ ባፅዕ ናይ ኮማንደር ሰለስቴና ወድት ኣብ ክልተ ሰሙን በይንና ወስደና፣ ኣዋልድ በይነን ወስደን። ምዝንጋዕ መደብ ኮማንደር ንሰኣል ኩሉ እቲ ታሪክ ተገብሮ ናይ ኩሉ ወላ ህዝባዊ ግንባር ተገብሮ ታሪክ ነግረና ብመደብ። እንጂ ስኑድ እዩ ብሓንጎልና። እቲ ካልእ ኣቦታት ከዓ ከምዚ ናይ ባባ ሰነድ ንጉላዶም ከመሓላልፉ ከማን ኣለዎም። ወላ ዓቕሚ ይሃሉ ተወስዶም ናይ ግድን መኪና ሃሊካ ኣይኮነን ብዝኾነ ክገብሮ ክእል ትቦ። ጽቡቕ ሳሚ፣ ኣዚና ኢና ብስም ኩሎም ተኸታተልቲ ነመስግነካ። ዝተንከፍካያ ነጥቢ መወዳእታ እውን ኣዝያ ተንካፊት ኮይና ረኺብና። ክቡራት ተኸታተልትና፣ ከም በዓል ወዲ በርሀ ዝኣመሰሉ ብዙሓት ኣለዉ ሰራሕቲ ቅያ ንደቆም ነቲ ታሪክ ዘመሓላልፉ። ኣብ ገለገለ ስድራ ቤታት ግን እዚ ኩሉ ዝተተኽተኸ ታሪክ ኣብ ውሽጦም እናሃለወ ናብ ውሉዳቶም ከይሕለፉ ዝጸንሑ ስድራ ቤታት ገለገለ የጋጥሙኻ እዮም። እንታይ ስለምንታይ ንዝብል ብጣዕሚ ዝገርም ነገር እዩ። ተጋዳላይ ጥራሕ ዘይኮነ እንተላይ እቲ ዋርሳይ ኣብ 98 ክሳብ 2000 ኣብ ዝነበረ እዋን ቅያ ዝሰርሐ ዋርሳይ ሕጂ እውን ንሱ ኣውራሲ ተቐይሩስ ደቁ እውን ወረስቲ ኮይኖም ታሪክ ዝሰርሕሉ እዋናት ኢና በፂሕና። ተጋዳላይ ጥራሕ ዘይኮነ በዚ ክሕመ እንተላይ ዋርሳይ እውን ናብቶም ደቁ ኮይኖም ዘለዉ ሰራሕቲ ቅያ ነቲ ታሪክ ዝፈፀሞ ኣብ ግዜ ወራር ወያነ ብግባእ ናብ ውሉዳቱ ከመሓላልፎ እቲ ዝገበሮ ቅያ እውን ንሱ እውን ርእሰ ድሩኽ ነገር እዩ ማለት እዩ። ህዝቢ እዚ ከባቢ ኣብ ግንባር ሰሓርቲ ከም ምህላውና መጠን ዝሰርሖ ቅያ ህዝቢ ሰሓርቲ በዚ ኣጋጣሚ እዚ ክምስገን ዘለዎ እዩ። ካብ ንዋቱ፣ ካብ ጥሪቱ፣ ብኣካሉ እውን ህይወት ዝወፈየ ህዝቢ ላምዛ ሰሓርቲ ብኣጠቓላሊ ኣብዚ ግንባር እዚ ዝነበረ ዝኽሪ ተጋዳላይ እናኽዝከር ዝኽሪ ህዝቢ ላምዛ ሰሓርቲ ኣብ ትሕቲ ዝኾነ ይኹን ኩነት ክዝከር ዘለዎ ነጥቢ እዩ። ስለምንታይ እቲ ሰራሕ ቅያ ተጋዳላይ ብዘይ ሰራሕ ቅያ ሓፋሽ እቲ ታሪክ እውን ጋህዲ ኣይምኾነን። እዚ ነስተማቕሮ ዘለና ናጽነት እውን ጋህዲ ኣይምኾነን። ኤርትራ ብዝተናውሐ ቃልሲ ናጻ ኮይናስ ኣብ ቦታ ታሪክ ኮይናስ ጎኒ ጎንና እውን ፊት ንፊትና ትርእይዎ ዘለኹም ታወር ብምዕባሌታት ተደቢሳ ኤርትራ ኢና ንርኢ ዘለና። እዚ ታወር እዚ ፍረ ናጽነት እዩ። ናይ ኤሪተል ታወር ኮይኑ ናብ በዚ ዘሎ ኩሉ ከባቢታት ንጻረ ናይ ቴሌፎን ዝህብ እዩ። ከም ኣብዚ ኣብ ኩሉ ኩርናዓት ኤርትራ ክሳብ ዝረሓቐ ገጠራት እውን ከምዚ ወዲ በርሀ ክብለኩም ጸንሐ። እዚ ምዕባሌታት እዚ ብዓቕሚ ናይቲ መንግስትን ናይ ህዝብን ፈቐዶ ኩርናዓት ኤርትራ ከምዚ ዝኣመሰለን ብከምዚ ዓይነት ዝተራብሐን ምዕባሌታት ናይ ታሪክ እዩ ተመስኪሩ ዘሎ። ሕጂ እውን መንግስቲ ኢዱ ኣብ ዝመልኣሉ ነገራት ንኤርትራ ዘማዕብል ኩሉ መዳያዊ ንጥፈታት እናካየደ እዩ ዘሎ። ታሪክ ተሰሪሑ ከምዚ ንከታተሎ ዘለና ምዕባለ እውን ኣብ ባይታ ይስራሕ እዩ ዘሎ። ኢዱ ክሕውስ ዝደሊ በዚ ኣጋጣሚ እዚ እውን ኣብ ምዕባለ ናይቲ ሃገር ኢዱ ይሓውስ። ምዕባሌታት ናይ ታሪክ ተዓዚቡ ምዕባሌታት ሃገር ከውሕዝ ድማ ይረባረብ ኢና ንብል። ወዲ በርሀ፣ ሕጂ ናበይ ይጉዕዘና? ሕጂ ታባ ዓወት ወይ ከዓ ታባ ጓላ ትበሃል እያ። ንእግሪ መገደይ ግን ሃንገር ኢለ ገሊፀ ነይረ። ሃንገር ኣበይ ይርከብ? ሃንገር ማለት ከ እንታይ ማለት እዩ? እዚኣ እውን ኣብዛ ቅድመና ኣላ፣ ከብርሃ ስለ ዝደሊ ብካሜራ እንዳሰኣልና ከብርሃ ስለ ናብኣ ንጓዓዝ ናታ ታሪካ ክገልፃ እየ። ሃንገር እንታይ እያ? ሃንገር ናይ እኽሊ መኽዘን። እዋ። እዚ ቦታ እዚ ሃንገር ዝብለካ ዘለኹ ክልተ ንፋስ እዩ ዘለዎ፣ ናይ ከበሳን ናይ ባሕርን። እዋ። ሕጂ ባልዕ ንእኽሊ ዝበልዕ ኣሎ፣ ነቐዝ ኣሎ፣ ዝተፈላለዩ ምስቲ ታሪክ ምትእስሳር ኣለዎ ድዩ? ኣብቲ ምስ ታሪክ እንታይ ኣለዋ እዛ ቦታ እዚኣ ሃንገር ዘለዋ ሕጂ እታ ጎቦ? እዚኣ በራኽ ቦታ ድያ? እዋ። ሕጂ ሲ ናይ ኤርትራ መኽዘን እያ። ወይ ናይ ዞባ ማእከል ጥራይ ኣይኮነትን። እዋ። ኣብዚ ተኸዚኑ ካብ ባጽዕ መጺኡ ኣብዚ ተኸዚኑ ናብ ሙሉእ ሃገር ይሳተፍ። ንጋሽ ባርካ፣ ንሳሕል፣ ንሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ኣብ ኩሉ ቦታታት ይሳተፍ። ካብ ደንከል፣ ካብ ባጽዕ ተጻዒኑ መጽእ፣ ተጻዒኑ መጽእ ኣብዚ ይዝራገፍ። እዋ። ካብዚ ተራጊፉ ከዓ ናብ ሙሉእ ኤርትራ ይዝርጋሕ። እንታይ ይራገፍ ኣብዚ? መሸላ፣ ስርናይ፣ ዝተፈላለየ ኣስቤዛ፣ ሽኮር፣ ዝተፈላለየ ንህዝቢ ኤርትራ፣ ስንቂ ህዝቢ ኤርትራ ኣብዚ ይራገፍ። ካብዚ ከዓ ናብ ሙሉእ ኤርትራ ይዝርጋሕ። መንግስቲ ኤርትራ ዝርግሖ ስርሑ እዚ እዩ። ቀደም በረኻ እዩ ነይሩ፣ መዋግኢ ቦታ እዩ ነይሩ። ሕጂ ከዓኒ ናይ እኽሊ ሃገር መኽዘን ኮይኑ፣ መኻዚኖ ኮይኑ ይርከብ። ጽቡቕ ወዲ በርሀ። እሞ ናብኡ ኢና ክንጓዓዝ ተኸታተልትና። ጉዕዞና ገና ቀጻሊ እዩ ዘሎ፣ ሕጂ እውን ብዘይ ዝኾነ ይኹን ዕረፍቲ። ብዝኾነ ግን ነዚ ታሪኽ እዚ ከነዘንቱ ወይ ከነዕልል ክንትርኽ ከለና፣ ወዲ በርሀ ከዕልለና ከሎ፣ ንሕና እውን ከም ወለዶ ወረስቲ ሕድሪ ክንዕዘቦ እንከለና፣ እናሻዕ ኣብ ዝተሓልፈ ረሃጽ፣ ድኻም፣ መስዋእቲ ናይቶም ጀጋኑ እናዘከርናን እናሰላሰልናን ኢና ነዚ ሰነድ እዚ ንገብሮ ዘለና። ብጣዕሚ እናክትዕዘቦ ኣብ ውሽጡ፣ ናብ ውሽጥኻ ዝተርፍ ታሪኽ እናተሰቆረካ ኢኻ ነዚ ታሪኽ እዚ ትከታተሎ። ብዝሓለፍናዮ እውን ንታሪኽ ኣሰራት ዝገልጽ ከምዚ ቀዲምና ዝሓበርናኩም ሓፀዊን ጅላታት፣ ስኮጀታት ዘለዎ ቦታ እዩ። ኪኖቲ ብዓብዩ ዝረአ ናይ ታንክታት ይኹን ናይ ካልእ ንታሪኽ ዝገልጽ ደቀቕቲ ነገራት እውን ካብቲ ሓፀዊን ጀሚርካ ስኮጀታት ኩሉ ጅላታት ፈቐዱ እንዳረኣና ኢና ንኸይድ ዘለና። ኣሰራት ታሪኽን ኩናትን መግዛእትን ዝገልጽ ቦታታት እናተዓዘብና ኢና ውዒልና ዘለና። ሕጂ እውን ወዲ በርሀ ገና ጉዕዞና ቀጻሊ ይብለና ኣሎ። ናብታ ዝበለና ቦታ ንጓዓዝ ኣለና። ናብ ሃንገር ኢና ኢልከና። ሃንገር። በቃ። ሃንገር። ተኸታተልትና ሕጂ እውን ሰዓቡና። ኣንቲ ጅግና መሬት ባሕሪ ዝቕንዓትኪ፣ ወሊድኪ ጀጋኑ እዮም ደቅኺ፣ ተሰይፎም እዮም ከድሕኑ ንዓኺ። ኣንቲ ጅግና መሬት ባሕሪ 77 ነይሩ እንደ ኢለኩም፣ ሰኣልዎ። ዝድፋዕ እዚ ናይ 77 እዩ። ንሕና ድሕሪ ምስ ዘለቕና ሲ፣ እዚኣ እያ ሰናየን። በቃ፣ ወላ ሓንቲ ናይ ሽዑ ተሰርሐ እዩ። ናብ ጸላኢ ከዓ ዝጥምት እዮ። ኣብዚኣ ኢና ንሕና ዓሪድና፣ ኣብዚኣ። መጺና ኣብዚኣ። ዘንፍረላ የለን ጽንቅያ ዓይና ዓዲ መን ሰውራ እምበር ምድሪ ኤረትራና ኣይባሕታን ጓና። ክትእትዎ ከለኻ ጽቡቕ እዩ። ኩሉ ፈንጂ። ሕጂ ኣብዚ ምጽኦም ሻለቃ እዩ። ቦታ ናይ ሻለቃ እዚኣ። እዚኣ። እወ። መዓስ እዩ እዚ ማለት እዩ? እዚ? መዓስ? ኣብ 77 ክነጅኡ። ድሕሪ ምዝላቕ ድዩ ቅድሚ? ድሕሪ ምዝላቕ? ድሕሪ ምዝላቕ፣ እወ። ዝኸበርኩም ተኸታተልትና፣ ናብዚ ቦታ ዝግብ ታሪኽ ንምስናድ ምስ ወዲ በርሄ ንዕለሉ ዘለና እዋን፣ ኣጋጣሚ እውን ተቐማጢ ናይዚ ከባቢ ዝኾኑ ሓደ ኣቦ ኣጋጣሚ ጎኒፎምና። ድሕሪ ሰላምታ ምስ ተለዋወጥና፣ ኣነ እውን ኣካል ናይቲ ታሪኽ ነይረ፣ ከም ሓፋሽ ህዝቢ ኮይነ ምስ በሉና፣ "ዋ፣ እስከ እሞ እንታይ ትብሉና?" ምስ በልናዮምስ፣ ናብቲ እሶም ዝሃቡና ቃል ነሰጋግረኩም ኣለና። ምሉእ ስሞም ሓቢሮም ናብኡ ክንኣቱ። ሓራይ ስም መን ክንብል? ጎጄ ጸጋይ። ጎጄ ጸጋይ። ኣቶ ጎጄ፣ ተቐማጢ ናይ ዓዲኹም? ዝግብ። ዝግብ። እስከ ኣብዚ ከባቢ ኣብ ዝነበሩሉ ተጋደልቲ እንታይ ትገብሩ ነይርኩም ንስኹም? ኣብዚ ተጋደልቲ ባዶ 6 ክፍሊ ህዝቢ በዓል ሓረጉ ጓል ቀሺ እዋ። ሓላፊት ዝሓዘቶም ክፍሊ ህዝቢ በዓል ብሰኮለፍ ዝጽዋዕ የማነ ዓንደ ብርሃን። ዓንደ ብርሃን እውን ባዶ 6 ኩሎም እዚኣቶም እቶም ሓለፍቲ ላዕለዎት ኣካል ወዳቢ ናይ ሙሉእ ኤርትራ ዝነበረ ኣብ ሰሓርቲ በዓል ጸሎት፣ በዓል ሰንበል ክጉጠ ከሎ ዘካይድ፣ ሕጂ ኣብቲ ዕብየት ቁሩብ ንዓይ ስብሓት ፍርዮም፣ ስብሓት ፍርዮም፣ ስብሓት ፍርዮም ዝንቀሳቐሰሉ ዝነበረ ኣብዚ ንሕና ኣለውኒ በዓል ሃብተ ቀሺ፣ ቀሺ ተስፋጽዮን፣ በዓል ኪዳነ ተወልደ ሃብተ፣ በዓል ሙሉእ እዚ ህዝቢ ናይ እቲ ከባቢ። ናይዚ ከባቢ ውዱብ እዩ። ኣብ ዝግብ ጸመር ዘይብሉ፣ ክሳይ ዘይብሉ፣ ልክዕ ጥዑም ስለ ዝኾነ፣ በዓል ሰመረ ኮረኩን፣ ሰመረ ኮረኩን ዝጽዋዕ ሰመረ በይን። ሻንፎ፣ እወ፣ እወ፣ እወ። ዝንቀሳቐሰሉ ዝነበረ፣ እሱ ኣብዚ ዝውድበሉን ዝጓዓዘሉን ዝነበረ፣ ኣብዚ ኣነ ኣብኡ ነይረ። ኣብቲ ናይ ህዝባዊ ባይቶ እውን ምሩጽ እየ። ኣብኡ ምሩጽ ኮይነ ኣብ ናይ ጸጥታ ከም ፖሊስ ሕሳብ ነይረ። እንዳ ሕርሻ ድማ የማነ ዝተባህለ ነይሩ ሓላፊ፣ እንዳ ሕርሻ ኸዓ ይደልዩኒ ነይሮም። ብኡታት ስለ ዝኸይድ፣ ስለ ዝንቀሳቐስ፣ ኣብኡ ቦታ ስለ ዝነበረኒ ኸዓ፣ ኣብኡ ተላልየ ኸዓ፣ ምስኦም ከዓ ኣብ እንዳ ሕርሻ ከዓ እደልዩኒ ነይሮም። ሰመረ በይን እሞ ክልቲኡ ዘይግደፍ እዩ። ንዓዚኣቶም ሰዓታት ክቡኻ እዮም። ኣብታ ኣኼባ ቀዳማይ ህዝባዊ ባይቶ ምሩፅ ስለ ዝኾንካ ክትመጾም ኣለካ፣ ክትሰማማዕ ኣለካ ምስ ኩሉ ኢሉ ምስ እንዳ ሕርሻ ኸዓ፣ ኣብ እንዳ ሕርሻ ባዶ ሽዱሽተ የማነ ጎብዬ፣ እዚ ክንብሎ ዝጸናሕና ሶኮሎፍ፣ ብዙሓት በቢ ክስታዮም፣ ንኮነ በዓል ጸሎት የማነ ጸሎት፣ የማነ ተወልደ ጸሎት። እወ፣ እዚ እቲ ቀዳማይ ሕጂ ንዓይ ዝፈልጥን ዘለልን እሱ እኳ እዩ እቲ ኣውራ። ኣነ ሕጂ ምስቲ ዕብየት ቁሩብ ክስታይ ክኾነኒ ክኢሉ ዘሎ እምበር፣ ኣነ ኣብኡ እየ ነይረ። እዚ ንብሎ ዘለና ቁሩብ ደስ ዝብለኒ ኣነ ኣብ መጽሔት ፖለቲካ ክንመሃሮ ከለናስ ከም ዝብጻሕ ሓደ ሓደ ኣብ መንጎኡ፣ ሓደ ሓደ ኣብ መንጎኡ ዋላ እንተተዘርበ፣ እቲ ዝብጻሕ ግን እንዳኸደ፣ እንዳኸደ፣ እንዳኸደ ኩሉ ክብጻሕ ርእየዮ። 91፣ 92 ባጽዕ እየ ነይረ ኣነ። ከም ምንታይ ኮይንካ? ምስ ክፍሊ ህዝቢ ነይረ፣ ምስ ነበር፣ ነበር ዝተባህለ፣ ብነበር ዝጽዋዕ ተኽለኣብ እዩ፣ ዓዲ ቀረጽ እዩ። ሰሳሓለ ሕጂ። ምስኦም ነርካ? እወ፣ ምስኡ እዩ ነይሩ፣ ኣብ 90? ምስኡ እዩ ነይሩ ክስታይ። እሱን ሓረጉን እዮም እቲ ንዓይ ዘንቀሳቐሱ። እንዳ ባዶ ሽዱሽተ ኸዓ የማነ ጎብየ፣ የማነ ተወልደ፣ እዞም ንብሎም ዝጸናሕና በቢቦታኦም ከምዚ ኢሉ ነይራ። ሕጂ ሓረጉ ዝበልካ ጽቡቕ ጓል ቀሺ ድያ? ጓል ቀሺ እያ፣ እወ። ሓረጉ ጓል ቀሺ። እዋ። ናይዚ ከባቢ ኣባል ክፍሊ ህዝቢ ዝነበረት? እወ፣ ናይዚ ሙሉእ ሰሓርቲ። ውድብ መራሒት እያ ነይራ፣ ናይ ሰሓርቲ። ናይ ሰሓርቲ እያ ነይራ። ኣቶ ጎጀ፣ ሽዑ እስከ ምልስ ከብለኩም ኣብቲ ናይ ሰብዓታት ዝነበረ፣ ሰብዓታት ተጋዳላይ ህዝባዊ ግንባር ኣብዚ ዓሪድሉ ዝነበረ እዋን፣ ሽዑ እንታይ ትዝክሩ? ነቶም ሽዑ ዝነበሩ ተጋደልቲ ከመይ ትገልጽዎም እስከ? እቶም ኣብዚ ዓሪዶም ዝነበሩ ተጋደልቲ። እንታይ እሞ፣ ኣነ ክስዋእ እየ፣ ኣነ ክስዋእ እየ ቅድሜኻ ዝብል እንተዘይኮይኑሲ፣ ንነብሰይ ኣነ ክጸንሕ እየ ዝብል ስለ ዘይነበረ ጥራይ እዩ እቲ ነገር። ከመይ ይረኣየኹም ኣለዉ ሕጂ? እቶም ናይ ሽዑ? ይረኣየኒ እሞ እንታይ እሞ ኣብ ሓንጎለይ እንታይ ይኹነኒ፣ ይስኽረኒ ከማን ሓንጎለይ እቲ ክርኢ ከለኹ፣ እቲ ዝስደድ ተኹሲ፣ እቲ ዝግጠም እሞ ብሪኦ ኸዓ፣ እንዳኸደ ኣነ ክገብር እየ ኢሉ ብድድ ኢሉ ክኸዱ ከለውሲ ኣነ ኩሉ ይረኣየኒ። እንዳደጋገምኩ ኸዓ ተመላሊሸ እየ። በዓል ማያጣል፣ ኣነ ጽጋዕ እየ፣ ኣብ ኩሉ እየ ዝጽጋዕ። በዓል ማያጣል ዝነበረ፣ ድግድግታ ዝነበረ፣ ኩሉ እዚ፣ ኩሉ ኣነ ስለ ዝጽግዖ ዝነበርኩ፣ በቃ ኣነስ ቅድሜኻ ክኸይድ ኣለኒ። ዝብል ዓብዪ ተጋዳላይ። ንእሽተይ እንዳሓለ፣ ንእሽተይ ኣነ እንዳለ፣ በቃ ብኸምዚ ጥራይ ቀጺሉ ስጋዕ እዚ ሰዓት እዚ ኣነ እሱ ጥራይ ዝረኣየኒ ሕጂ። እዛ ቴሌቪዥን እሳ እታ ዘይመንዋ። እቶም ናይ ሽዑ ጫሕጫሕ ዝብሉ ተጋደልቲ ግን ይረኣዩኻ ኣለዉ። ይረኣዩና ብዓይነ ዓይነይ ይረኣዩኒ፣ እወ፣ ይረኣዩኒ። ክቕረበኒ ሕጂ ሽዑ ዘረኒ። ጽቡቕ። ድሕሪ ናጽነት እውን፣ ህዝባዊ ግንባር ኣብ ዝነበሩ ተጋደልቲ ምስ ዝለቑ፣ እዚ ዘለናዮ ቦታስ፣ ደርጊ ተመሊስዎ። እዚ እውን ድፋዓት ከም ዝነበረ ንሪኦ ዘለና ኣሰር ናይ ታሪኽ እውን ጎዳጉድን ኣንደራትን ከም ዝነበረ እዚ ቦታ እውን ጠቒስኩምልና እሞ፣ እስከ ድሕሪ ምዝላቕ ህዝባዊ ሓይልታት ምዝላቕ ኮይኑ ምስ ከደ ተጋደልቲ ካብዚ ከባቢታት እወ። ኣብዚ ደርጊ እንታይ ዝገብር ነይሩ? ኣብዚ ዘለናዮ ቦታ እዚ? ደርጊ ኣብዚ ትኽክል ነዚ ቦታታት እዚ ንኩሉ እንዳ ኣሳቀየ እቲ ህዝቢ ኩሉ ጽኑዕን ውዱብን ስለ ዝኾነ ግን፣ ብዙሕ ኣይነገደን። ምኽንያቱ እምበር ካብዚ ክልውጥ ጥራይ ንዓና በቃ ሰበይቲ ሰብኣይ ዘይረአ ክኸውን ሰበይቲ ጥራይ ዝዕምፁ ጥራይ እንዳወፈረ ከምስል ሓንሳእ ሓንሳእ ንዓኣቶም ንዓኻ ክጠዊ ሓላፊኦም ይኾነካ እዩ። እንታይ ከምዚ ትገብር? ንምንታይ ከምዚ ትገብር? ንምንታይ ከምዚ ትገብር? እብሎ ከምስል እዩ ይብሎ ነቲ ዝዓመፀ። ኣብዚ እናኽደልዎም እናዓመፁ ንኹሉ ክልውጡ ጥራይ ሰንከቲ፣ ጠበቲ ክገብር፣ ሰብኣይ ብፈቐድኡ ከጥፍኦ፣ ከህልቆ፣ እንተደለዎ እውን ክቐትሎ። ስርዓት ደርግ። ስርዓት ደርግ። ኣብዛ ቦታ ከ እንታይ ዝገብር? እዚኣ ጎዳጉዲ እዚኣ ናይ ምንታይ? እዚ ናይ ኩሉ ጠየይት፣ እዚ ናይ ጠየይት፣ ናይ ሰነዱቕ ጠየይት ነይሩ። መኽዘን እዩ ነይሩ። መኽዘናት እዩ። ሕጂ እዚ ድበ ዝኾነ ኩሉ እዚ ናይ መኽዘናት፣ እዚ ኩሉ ጎደጉድ እዚ ገምገም ድፋዕ ከምዚ ኢላ እዚኣ ዕርዲ ድፋዕ እያ። ብኔው ተጠወ ከምዚ ኢልካ ብታባ ዓወት ከምዚ ትብሎ ዘሎ ብኔው ሕጅካ ኩላ እዚኣ ከምዚኣ ምችእቲ ቦታ ናቱ በራኽ ንኹሉ ተቆጻጻሪት ስጋብ ስገነይቲ፣ ተቆራሪት ስጋዕ ሰምበል፣ ተቆጻጻሪት በዚ ንዓላ ንኹሉ ነገር ስለ ዝኸውን እዚኣ እታ ዓባይ መዓስከር እያ ነይራ። ሻለቃ ዝበሃል ነይሩ መራሒኣ። ኣብዚ ቦታ? ኣብዚ ቦታ፣ ንጉስ፣ ሻለቃ ንጉስ፣ ሽንጉስ፣ ሻለቃ ሽንጉስ እዩ ዝበሃል። በዚ ብዝኣክል ሜላ ግን እዚ ምናራ እዚ ዝብለኩም ብከምዚ ክሳይ ይምሰል እምበር፣ ጽኑዓት ማእከላይ ሽማግለ በዓል ኪዳነ ተኽለ፣ ኪዳነ ተኽለ፣ ባሻይ ክፍሎም፣ ከምኡ ሜላያት ዘለዎም ንዕኡ ዝጥብሩን ዘዕሹን፣ ነይሮም። ናቶም ምስጢሮም እንዳዓቀብቲ ማእከላይ ሽማግለ ስለ ዝነበሩ ብዙሕ ኣይኮነን። ከም እንታይ ይረኸዮ በዓል ወልደገርግሽ ሰለሙን፣ ተሰዊኦም እዮም፣ ኣብ ሰምበል። ኣጉዲሉ እዩ፣ ኣጉዲሉ ገይሩ እዩ፣ ኣትሪፉ እዩ፣ ብዙሓት ኣትሪፉ። ኣነ ዝፈልጦም ኣብዚ እውን የሳቕዮም ነይሩ። ኣብዚ የሳቒ ነይሩ። ኣብዚ ንዓይ እውን ንባዕለይ ኣብዚ ትሕቲ ጽርግያ ኣብዚ ንኸውፅኣኒ እዚ ዳኛ ዝነበረ ናይ ብሓቂ ለይትን መዓልትን ተኸራኺረለይ። ንዓይ እስኻ ካብቶም 18 ዓመት ዝተጋደሉ ኢኻ፣ እስኻ ተዛረብ፣ ዑዕ ክብሎ እዩ፣ ግደፎ እንዳበለ ነቲ ዳኛ። ኣብዚ ንዓይ እውን ብዙሕ ተጋፊዐ ኣብዚ ትሕቲ ጽርግያ እዚ፣ ኣብ ትሕቲ ጽርግያ። ጽቡቕ ኣቶ ጎጀ። እዚ ዑዕ ክብሎ እዩ ምስ ተሃርመ ኢሉ ኣነ ኣትየ ካብ ባጽዕ፣ ተኣሲርካ? ካብ ባጽዕ ስታይ ምስ ኮነ ኣትየ ነይረ። ተመሳሳሊ ኣትየ። ኣበይ ኣቲኻ? እቶም ሓለፍተይ ከኣ ኣብዚ። ኣብዚ ቦታ? ምስ ምስጢረይ፣ ምስ በዓል ነበር፣ ምስቶም ክፍለ ህዝቢ እዩ። ንስኻ እንተ ኣቲኻ ግን ህይወት ዓባይ እያ እምበር፣ እንተ ኣቲኻ ደኣ ዝበለጸ። ንስኻ ካብቶም ተመሳሰልቲ ብነጸላ ኩሉ ነገር ናትካ ከኣላ እንተ ደኣ ኣቲኻ፣ ደሓን ክትኣቱ ትኽእል ኢኻ ኢልኒ። እዚ ኸ? ኣብዚኣ ተኳዒቱ ነይሩ ሽዑ። ሽዑ እዚ ድፋዕ እዚ ክሳብ መዓስ ጸኒሑ? ክሳብ መዓስ ጸኒሑ እዚ ድፋዕ እዚ? እዚ ስጋዕ እዚ ትማል ናይ ድሙቕ ናጽነትና ንረክብ። ጽቡቕ ኣቶ ጎጀ። ዝኸበርኩም ተኸታተልትና፣ ከምዚ ኣቶ ጎጀ ዝገልጹልና ዘለዉ ተቐማጢ ዝግብ፣ ብኣጋጣሚ እዚ ታሪክ ክስንድ ዝረኸብናዮም ኣብዛ ቦታ እዚኣ። እዚ ኩሉ እዚ ዝረኣየና ዘሎ ጎዳጉዲ፣ ኣብዚ ዘሎ ጎዳጉዲ፣ በዚ የማንና ጎዳጉዲ በዚ፣ ድሮ 34 ዓመት ኮይኑ ናጽነት ቁሩብ እዩ፣ ድበት ሓመድ መሊኡ እምበር ጋብላ እዩ ኮይኑ ዘሎ ከም ዘለዎ። እወ። እዚ ድማ እንታይ ነይሩ ቀዲሙ ክዕለና ከም ዝጸንሐ ኣቶ ጎጀ፣ ኣብዚ ሓደ መኸዘኒ ናይ ኣጽዋራት ነይሩ ኢሉና። ካልእ ድማ እዚ ገፋሕቲ ኣንደራት እዚ መቐጥቀጢ ናይ ኤርትራውያን ዜጋታት እዩ ነይሩ እዩ ክብለና ጸኒሑ ኣቶ ጎጀ። ብጣዕሚ ዝገርም ነገር እዩ። እዚ ጎዳጉድስ መቐጥቀጢ ሃገራውያን ኤርትራውያን ጀጋኑ ዝቕጥቀጠሉ ዝነበረ፣ ክሳብ ናጽነት ድማ እዚ ድፋዕ እዚ ከም ዘለዎ ከም ዝጸንሐ፣ ድሕሪ ናጽነት ግን ደርጊ ከምቲ ኩሉ ካልኣይ ኣብዮታዊ ሰራዊት ካብዚ እውን ተማሒዩ ንዕርብርቡ ንምዕራብ ዓሪቡ፣ ኤርትራ ድማ ሓንሳብ እናሓዋርን ናጽነታ ተቋዲሳ ኣብ ዓርቢ 24 1991። ስለዚ ታሪኽ ክተናኽፍ ዝጀመርካ ዝቕስቅሰካ ዝኽርታት ናይ ታሪኽ እውን ብኡ ጎኑ እዩ ዘሎ። ኣብ መወዳእታ ግን ንኣቶ ጎጀ እንታይ ኢና ክንብሎ? ሕጂ ኣብ ምንታይ ሞያ ተዋፊሩ ከም ዘሎ ክሕብረና እዩ። ኣቶ ጎጀ፣ ሕጂ ምንታይ ትነጥፉ ኣለኹም ኣብዚ እዋን እዚ? እንታይ ስራሕ? ኣብዛ እንዳ ኤሪቴል እየ ዋርድያ ዘለኹ። እዛ ትረኣየና ዘላ? እወ፣ እዛ ፓወር እዛ፣ እወ። እዚኣ፣ እቲ ክሳይ ኣይኩን ምስ በለት ዓቕሚ ምስ ረኣኹ ኣብ ዋርድያ እምበር ብኩሉ ይሰርሕ እየ። ነዳቓይ ኩሉ ነገር ኣብ ዝኸድኩዎ ይሕግዝ እየ፣ ተሓጋገዝ ነይረ። ሕጂ ግን ኣብዚኣ ኣለኹ፣ ዋርድያ ኣለኹ። ንናጽነት ብዓቕምኹም ተጋዲልኩምላ፣ ተቓሊስኩምላ ሲ፣ ሕጂ እውን ኣብቲ ፍረ ናጽነት ዝኾነ ምዕባለ ኣብ ምዕቃብን ዋርድያ ኮይንኩም ኣብ ምሕላውን ምክልኻላን ኢኹም ትርከቡ ዘለኹም። እዛ ናይ ኤርቴል ታወር ማለት እዩ። እወ። እሞ መወዳእታ እንታይ ክትብሉና ትኽእሉ? ኣቐዲምኩም ሲ ወዲ በርሀ ነዚ ታሪክ ክዕልል ከሎ ኣዚኹም ክትምሰጡ፣ ክሳብ ፍሕትሕት እናበልኩም ካብቲ ኮፍ ኢልኩሞ ዝነበርኩም እውን በዚ ታሪክ ከም ተመሰጥኩም ኢና ከነንብብ ጸኒሕና። ዓንተይ ኮፍ ኢልኩም ነርኩም። እንታይ ፍሉይ ነገር እዩ መሲጥኩም ወዲ በርሀ ክዕልል ከሎ? ርእይ ምስ ኣበልክዎ፣ ወዲ በርሀ፣ ነቲኣ ሃውልትስ ኣበይ ኮይና ትረአ? ምስ በለ፣ ኦሆ፣ ሕጂ ቁሩብ ናይ ዕብየት ከምዚ ናተይ ጸገም ኣለዎ እምበር፣ እዚ ካብቶም ቀዳሞት ተጋደልቲ ምዃኑ። ካብቶም ቀዳሞት ተጋደልቲ ናይ ቀደም ቀዳሞት ምዃኑ ተረዲእኒ። ነብሰይ ባዕሉ፣ ባዕለይ ነጊርኒ፣ ተረዲእኒ። እዚ ደኣ እሞ ካብኦም እዩ። ልክዕ፣ ኣነ ምንም እኳ ሕጂ እቲ ኣስማት ዊን እቲ ዝኾነ ነገር እዛም ኩሎም ሓለፍቲ ኩሎም፣ ዝፈልጦምሲ ሕጂ ደኣ ካብኦም እንዲ ርግጽ ኢለ፣ ታባ ዓወት፣ ምስ በልዋ፣ ልክዕ ካብኦም እዩ፣ እዚኦም፣ እሶም ኢለ ሕጉስ ኢለ ንስኻትኩም እኳ ክትሰምዑ ከለኹም ሓታትን ተሓታትን ኮንኩም፣ እዚ ኩሉ ኸኣ ብምሉኡ ሕጉስኒ፣ ሕጉስ ኢለ፣ በቃ ነዚ እሞ እንታይ እዚ ኣምላኽ ከም ዝወርስ ጅግና፣ ጅግና የውርስ ኣይተሰውአን ይነብር ከም ዘሎ ዘረድእ እዩ። ሕጂ ኣብቲ ዝበሃል በጺሑ ኣብ ደቅና ዋላ ደቂ ደቅና እንታይ ደኣ መሬትና ሃገርና እንዳበሉ ተመራሪሖም እዚ ፈርዩ ሕጂ ሓታቲ እዚ ኩሉ እውን ናይ ብሓቂ ማዕቢሉ እዩ። ሓታቲ ክሓትት ከሎስ ልክዕ ዲጋታት ኣብ ቴሌቪዥን እንሪኦ ኣለና ኩላህና። ዋላ እንተ ዘይብልና ክእለት፣ ሓጎስና ብውሽጢ ብዙሕ ሞራል ናይ ብሓቂ ንዕድመ ክትውስኽ ዘመኒ ረኣዮ ረኣዮ ዝመጸካ ሰዓት ኣርኪበ ኣለኹ ኣነ በዛ ነብሰይ። ናይ ብሓቂ እቲ ምዕባሌታት ኤርትራ። እወ፣ ምዕባሌታት የሐጉሰኒ እዩ። እዞም ንእሽተይ ድማ ኣብ ከምዚ ክዋፈር ኣብ ገለገለ ዘይከውን ክጋገ ከሎ፣ ኣህ፣ እቲኦም እንታይ ይገብሩ፣ እዚኦም ከ እንታይ ይገብሩ ኣለዉ፣ እንታይ ኮይንና ኢና እታ ኢለ ከዓ ቁሩብ ሕርቕ እብል እሞ፣ ግን ምለስ ከዓ፣ እንዳሳለኻ እዩ፣ እወ። እንዳሳለኻ እዩ፣ እንዳሳለኻ እዩ። ዞባ ግንባር እንዳሳለየ፣ እንዳሳለየ፣ እንዳሳለየ ኣብዚ ኩሉ በፂሑ ዘሎ ኢለ ይሕጎስ፣ ተስፋ ኣይቆርፅን እየ። ሕጂ እውን ስጋዕ ዘለኒ ምሉእ ሓይሊ፣ ምሉእ ተስፋ እዩ ዘለኒ፣ ይሕጎስ እየ ኣነ። ጽቡቕ ኣቶ ጎጀ፣ ብስም ኩሎም ተኸታተልትና ኣዚና ኢና ነመስግነኩም። ግን ኣብ መወዳእታ እንታይ ኢና ንብል ዘለና? እዚ ታሪኽ እዚ ቦታ ጅግንነት እዩ። ግንባር ሰሓርቲ፣ እቲ ሓፋሽ ህዝቢ ተቓላሲ ተዋጋኢ፣ ብዓብዩ ተጋዳላይ ህዝባዊ ግንባር፣ ተዋጋኢ ኣጓናጻፊ ናጽነት ከምዚ ንገልጾ ዘለና ድማ እዚ ቦታ እዚ ድሕሪ ናጽነት ደርጊ ሒዝዎ ዕርድታት ሰሪሑ፣ ኣብዚ ድማ መሳቐይ ኤርትራውያን ዜጋታት ነይሩ ዝደለናዮ ቦታታት ኩርባዚታት፣ እዚ ዓሚቕ እዚ ቦታ እውን ስጋዕ ሕጂ ኣሰሩ ዘይገደፈ። ድሕሪ እዚ ኩሉ መስተንክራዊ ጉዕዞ ናይ ታሪኽ ኤርትራ ናጽነታ ረኺባ፣ ከምዚ ኢላ ኣብ ምዕባለ ደረጃ በጺሓ፣ ንስኹም እውን ነታ ትቃለሱላ ዝነበርኩም ኤርትራ ሕጂ ኣብቲ ናይ ምዕባለ ሰረት ዘለዎ ቦታ፣ ከምዚ ዓይነት፣ ኣብ ሓለዋ ተዋፊርኩም ክንረኽበኩም ከለና ዝስምዓኩም ናይ ታሪኽ፣ ዕግበት መንቋቋሕታ እንታይ ትብሉና? መወዳእታ ብኣ ክንዛዝም። እዋ፣ ኣነ ሕጂ ኣብዚ ሰዓት እዚ፣ ብሓቂ ይሕጎስ እየ። ኣነ ኸዓ ኩሉ እድረር፣ እሰርሕ፣ እጋደል ኣሎ። ናይ ሕርሻ ዝበሃል ኣብ መጨረሻ ሕጂ ናይ ሕርሻ ዝበሃል እዚ ኣግራብ፣ ብሓቂ ኣብ ሙሉእ ኤርትራ ሕርሻ ዝበሃል ኣግራብ ለቢሱ፣ ኩሉ እቲ ዝበሃል ዝነበረ ቀደምሲ ኩሉ በፂሑ ልምዓት ኣለና። ካልኣይ ኲናት እዩ፣ ምሪ እዩ ይብል ነይሩ መፅሄት ቅድም። እወ። ሕጂ ካብ ኤርትራ፣ ኣብ ኤርትራ ሲ ተወሊዱ ሲ ዘይጋደል የለን። ኣብ ዝኸደ እንተኸደ ዘይጋደል የለን። ፈትዩ ጸሊኡ ኤርትራ ስለ ዝተወልደ። ሕጂ ግን ብኡ ኩሉ እቲ ዝኾኖ በፂሑ ለሚዑ ዲጋታቱ፣ መንእሰያቱ ድማ ከምዚ ዝብሎ ዘለኹ፣ ከምዚ ክርኢ ከለኹ፣ ኣነ እንታይ እሞ ክብል እየ፣ ፈኸራ ምሰል እምበር ድራር ኣይደልየላን እየ ነዛ ነብሰይ፣ ሕጉስ እየ ዝብል። በቲ ባይታ ዘሎ ምዕባሌታት። እዋ፣ እዚ ባይታ ዘሎ ላዕሊ ኢና በፂሕና፣ ላዕሊ። ላዕሊ፣ ላዕሊ፣ ላዕሊ ኢና በፂሕና ዘለና። ኣምላኽ መላኣልና። እንታይ ደኣ ንሕና ደኣ በቃ ሕጂ እሞ ኸዓ ሕጂ ኣያታት ኣሕሊፍና፣ ኣሕዋት ኣሕሊፍና፣ ደቅና ሂብና፣ ሰንኪልና። ሕጂ ኣብቲ ዘድሊ ምስ ዓለም ባንዴራና ተዳላዲሉስ ካልእ ዝግበር ከም ዘሎ ከዓ ኣብ ልብኹም ኣሎ። እዚ ዝግበር ዘሎ፣ ሕጂ እውን ዝስጉም ዘሎ፣ ሕጂ እውን ዝኸይድ ዘሎ። ሕጂ ደኣ እሞ ደኣ ንሕና ደኣ ሕጉስ እየ ዘለኹ ኣነ። ዕድመ እሞ ከመይ ኣይርከብን እዩ እምበሪ ተሓጒሰ እየ ዘለኹ ኣነ። ሕጉስ እየ ኣነ። ድሕሪ እቲ ኩሉ ጉዕዞ ታሪኽ ናጽነት ኤርትራ ኣበይ ኮንኩም ተበሲርኩም ኣቶ ጎጄ? ናጽነት ኤርትራ ልክዕ እታ ቦታ ኣበይ ነይርኩም? እወ፣ እታ ቦታ ኣበይ ነይረ? ናጽነት ኤርትራ ባጽዕ ነይረ። ኣብ ባጽዕ ኢኹም ነይርኩም? ኣብ ባጽዕ ነይረ። ሕራይ ኣቶ ጎጄ ተቐማጢ ዝግብ፣ ብስም ኩሎም ተኸታተልትና ኣዚና ኣዚና ኢና ነመስግነኩም። ኣብ ቀጻሊ እውን ዕድመ ለቂብኩም ኣብ ካልእ ታሪኽ ተውክኡልና ተዕልሉልና መንገዲ ክንፈጥር ተስፋ ንገብር። ንሕጂ ግን ክብረት ሃበልና። እሺ። ተኸታተልትና እሞ ጎኒ ጎኒ ዕላልና ተቐማጢ ዝግብ ዝኾኑ ኣቶ ጎጄ፣ ኣዝዩ ባይታ ዘይወድቕ ሓይሊ ታሪኻዊ ዝኽርታት እዮም ንእግረ መንገዶም ኣካፊሎምና። እዝን ወዲ ከምዝን ናይ ሓፋሽ ህዝቢ ተደመሮ ቃልሲ ስለ ዝነበረ ድማ፣ ብድሕሪ ዝተናውሐ ቃልሲ ኤርትራ ሓንሳብን ንሓዋሩን ናጽነታ ክትጓናጸፍ ክኢላ ማለት እዩ። እዚ ጽንዓት እዚ ኣብ ነፍሲ ወከፍ ኤርትራዊ ዘሎ እዩ። እቲ ኒሕ ጽንዓትን ዘይነጽፍ ጽንዓት ናይ ትማል ህዝቢ ኤርትራ ሕጂ እውን ኣብ ቦትኡ ከም ዘሎ ዘረጋግጽ እዩ። ካብዚ ናይ ኣቶ ጎጄ ክንሰምዖ ዝጸናሕና ቃል፣ ቃል ናይ ኣቶ ጎጄ ጥራሕ ዘይኮነ፣ እዚ ቃል እዚ ናይ ኩሉ ኣብዚ ከባቢና ዘሎ ነባሪ ሓፋሽ ላምዛ ሰሓርቲ እዩ። ቃል ኣቶ ጎጄ ቃል ኩሉ ህዝቢ ሰሓርቲ እዩ ንምባል ኢለ። ሕጂ እውን ገና ጉዕዞና ናብ ውዕሎ ታሪኽ ቀጻሊ እዩ። ወዲ በርሀ ናበይ እዩ ጉዕዞና ሕጂ? ሕጂ ቀጺልና ሃንገር ዝበልክዎ መኽዘን ናይ እኽሊ እዩ። ኣብ መሬት ዝግብ እዩ ዝርከብ። ብዛዕባኡ ኸዓ ክንቀርብ ኢና እሞ መግለጺ ክበኩም እየ። ካብኡ ቀጺልና ታባ ዓወት ወይ ታባ ጓላ ንከይድ ኢና። እቲ መሪር ኲናት ጥምጥም ዘሕለፍናዮ ኣባኻ ከይድና ኣባኻ ክገልጻ እየ። ሕጂ ንሃንገር ገጽና ንጓዓዝ። እሞ ኣቶ ጎጄ። ኣቶ ጎጄ። ሕራይ፣ ኣቤት። የቐንየልና፣ የቐንየልና፣ የቐንየልና። ሕራይ፣ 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 ኣታ ብሩኽ፣ ሕራይ፣ ሕራይ። የቐንየልና፣ የቐንየልና፣ የቐንየልና። ናይ ቀደም ኢኻ፣ ዋ፣ እንታይ ኢኻ? ሓቂ። ዳርጋ መዘና እኮ ኢኻ። ምስ ዳርጋ መሳቲና። የቐንየልና። ዳርጋ መዘና። ዳርጋ መሳቲና። ኣነ እኮ ክብል ጸኒሐ። መሰታይ እዩ እዚ። ያው፣ ኣብ ባሕሩ፣ ኣብቲ ቀንዲ ባሕሪ ዘሎ እዩ፣ ዝጸንሐ እዩ ኢለ። መሰታኻ ወይ? 79፣ 76፣ 77 ኣለኹ። በቃ ሓደ ኢና። 75 ገይረ ኣለኹ ኣነ ኸዓ። 75 ገይረ ኣለኹ። በቃ ሓደ ኢና። ዋይ፣ ኣቶ ጎጄ የቐንየልና እሞ። ንዕበሉ እዚኣ ከሪአኩም እዚኣ። ሕራይ። መገዲ፣ መገዲ፣ መገዲ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና። ኣንቲ ጅግና መሬት ባሕሪ ዝቐንዓትኪ፣ ወሊድኪ ጀጋኑ እዮም ደቅኺ፣ ተሰይፎም እዮም ከድሕኑ ንዓኺ። ኣንቲ ጅግና መሬት ባሕሪ ዝቐንዓትኪ፣ ወሊድኪ ጀጋኑ እዮም ደቅኺ፣ ተሰይፎም እዮም ከድሕኑ ንዓኺ። ሩባ ዓልጌን ሳላ ዝቖለፈ፣ ቁሪ ሓባብ ሳላ ዝተገርፈ፣ ሓልሓል በጎስ ሳላ ዝሓደረ፣ ዋልታ ደንደን ሳላ ዝገተረ፣ በዝሒ ኮይኑ ሸቑሪርዎም፣ ንምሸቱ ዛሕዛሕ ኮይኑ ኣውያት ኮይኑ ቀጺዕዎም፣ ከም ዘይምለሱ ንሓዋሩ ምሂርዎም ንሓዋሩ። ዓራግልዕ ሳላ ዝተሳሕለ፣ ኣብ ዓራርብ ሳላ ዝጸዓረ፣ ጸሓይ እምቦል ሳላ ዝጸወረ፣ ኣብ ዓንበርበብ ሳላ ዝዓስከረ፣ ወርቂ ኮይኑ፣ ወርቂ ኮይኑ፣ ነገር ሓዊ ዝሓለፈ ዝተፈተነ ኩሉ ሙሉ ዝደልደለ ዓቢ መንነቱ ዘመስከረ። ወይኖ፣ ወይኖ፣ ወይኖ። ሻምብቋ ንሃልካ ትሪኣ ዘለኻ፣ ኣብ ሻምብቋ እዩ እትዩላ። ዓይንኩም ከይሃርመኩም። ጽናሕ ከሪአካ ደሓን ሕራይ፣ ጽናሕ ከሪአካ ሕራይ። እዚ በቂሉ ጫካ ብእግርኩም በቂሉ። ዋላ ርገጽዋ እንዶ። ጫካ በቂሉ ሕራይ። ሕራይ። ከይትነጥረኩም ግን። ደሓን። ደሓን። ዋላ ህርሞ። ደሓን። ክሪኣ ኢለ እኮ፣ ክሪኣ ኢለ እኮ። ዕንጨይቲ እንዲ ዘየለ ኸ? ወዲ ወርሄ። ተቐልሃ ኣብዚ እናሃልካ፣ ወዲ ወርሄ። ትሪኣ ኣለኻ? ተቐልሃ ሳው እናሃልካ፣ ጭንት ኢላታ። ብየን ኮይኑ ሃሪምዋ እዚኣ ማለት ወዲ ወርሄ? በዚ? በዚ ቅድሚት ነይሩ ድዩ ድፋዕ? ኖ፣ ኖ፣ ሕጂ እንታይ ይመስለካ ከም ዝርድኣና ኣነ እዚኣ ሕጂ ኣብ ግዜ ናጽነት። እወ። እዩ ኮይኑ ዝስማዓና ነዚ ሕጂ ጸላኢ ነይርዎ እንዲ ናጽነት፣ እ? እዚ ግንባርስ ነይርዎ እዩ ሕጂ ካብ ደቂ ኣምሓራ ክመጹ ከለዉ እዛ ብረት ኣብዚ ነይራ ክትከውን ኣለዋ ዝብል ኣነ። ኣብዚኣ ወዲ ዝግም ነይሩ ክፍላይ ርስቶም። እንታይ ክንደይ ኢልካዮ ወዲ በርሀ እዚ? እዚ ናይ 76 ሚሊ ሜተር እዩ እዚ። እዋ። መድፍዕ እዩ እዚ፣ 76 ሚሊ ሜተር። ተወለደ ወዲ በርሀ። እዚ ከምዛ ዝረኣናያ ታንኪ ኣብዚ ዓንተወይ ዝረኣናያ ኣብ መሬት እምበይተ ዘላ M41 ዘልኩኹም፣ እ? እቲ ናታ ብረትን እዝን ሓደ እዩ። 76 ሚሊ ሜተር ዝድርቢ እዩ እዚ ዝብረት እዚ። እ? ስለዚ እሱ እዩ ዝብረት እዚ። 76 ሚሊ ሜተር እዚ። ዝድርቢ ብረት እዩ እዚ። እወ። ሕጂ እዚ ምስኡ ሓደ እዩ። መድፍዕ እዚ። ሕጂ እዚ መድፍዕ እዚ ኣብ ታንኪ ይስቀል፣ ኣብ መሬት ከኣ ከምዚ ጌርካ ከኣ፣ ኣብ መሬት ጌርካ ከኣ ትዋጋእ ማለት እዩ እዚ። ናይ ጸላኢ እዩ። ናይ ጸላኢ እዚ፣ ናይ ጸላኢ እዩ። እወ። 76 ሰንጣቂት እዚ ሕጂ እዚ፣ ንዓላ ይሰድ እንደ ደሰት። እወ፣ ክሰት፣ እወ፣ እዚ ሕጂ እዚ ርሑቕ መስመር እዩ ዝኸይድ እዚ ሕጂ። እወ። እወ። ከምኡ እዚ። ዝኸበርኩም ተኸታተልትና፣ እዚ ንሪኦ ዘለና ብረት፣ እቲ ትገርም፣ እቲ ንዚኣ ዝሃረመ ተጋዳላይ፣ ማዕረ ክንደይ ጨማቲ ምዃኑ እዩ ዝገርመካ። ልክዕ ኣብታ ኣፍ ናይ ሻምብቆ ናይዛ ብረት እዚኣ እዩ እቲ ናብ ክልተ ጀሊዕዋ ዘሎ ነዛ ብረት እዚኣ። እሱ ድማ ገሪም። እታ ቡምባ ሕጂ ክሳብ ሕጂ ውሽጢ ኣትያ ኣላ፣ ኣይወጸትን ዘላ። እቲ ናይ ምጭማት ሓይሊ ነዛ ብረት እዚኣ ዝተኮሰላ ተጋዳላይ ግን፣ እቲ ብማዕዶ ብርሑቕ ኮይኑስ ናብዚኣ ዝተኮሰ እዚኣ ናይ ጸላኢ እንድያ እዛ ብረት እዚኣ። ማዕረ ክንደይ እቲ ናይ ጨመተ ሓይሉ እዩ ገሪምና ዘሎ። ኣብ ክልተ እዩ ተጨዲዱ ዘሎ እቲ ሻምብቆ ናይዛ ብረት እዚኣ። እቲ እንግርቲ እዩ፣ ተኸታተልቲ EMN። ኣስተኳሲ ግን ኣብ በረኻ ትበሃል እቲኣ ንዓላ ግልጺ ትርኢ። እሱ እንዳ ገርግሽ ኮይኑ እቲ ናህና ልክዕ ነጀው እቲ ሕጂ እቲ ኣስተኳሲ ዝሓበሮ ኣቐድማ፣ ኣድሕራ፣ ኣኹና እንዳለ ልክዕ ኣብታ ዓንቀራ ምእታዋ እዚኣ ተትዕቦም ነይራ እንድያ እዚኣ ማለት እንድዩ። እታ ዓንቀራ ምእታዎ ግን ብሓቂ ግረማ ይምዘን ገሪምና ኣነ ክሪኣ ዝረኣ መመጽኤ ዝሪኣ፣ መመጽኤ ዝሪኣ ኩሉ ሻዕ። ተኸታተልትና፣ ሕጂ እውን ኣቶ ጎጀ ተቐማጢ ዝግብ እዮም ነዚ ታሪኽ ዝምልኡልና ዘለዉ። ኣብ ቦታ ናይቲ ፍጻመ ኮይንና ኣብቲ ከባቢ ስለ ዘለና፣ እንታይ ኣዘኻኺራህኒ ነዛ ዝተጨደት ሓጺን እዚኣ ክርኢ እንከለኹ፣ ድምጻዊ ኢንጂነር ኣስጎዶም ወልደሚካኤል ቅድሚ ነዊሕ ዓመታት ዝደረፎ ኣብቲ ስነ ጥበብ ማዕረ ክንደይ ወካሊ ኣማቲ ምዃኑ ዝሕብር እንድዩ። እንታይ ዝብል ድምጻዊ ኢንጂነር ኣስጎዶም ወልደሚካኤል ኣብቲ ደርፉ ንተጋዳላይ ህዝባዊ ግንባር ክገልጾ እንከሎ፣ ጨዳድ ሓጺን ታንኪ ብድርዕታ ትብል ደርፉን ግጥሙን ልክዕ ምስዛ ፍጻሜ እዚኣ ኣዘኪራትኒ ተኸታተልቲ EMN። ዝገርም ፍጻሜ ታሪኽ እዩ። ሕጂ እውን ንቕጽል ኢና ዘለና፣ ሰዓቡና ተኸታተልትና። ከይትሃርመካ ወዲ በርሀ እዚኣ። ሕጂ ንእሽተይ መግቢ ክትበልዕ ኣለካ ወዲ በርሀ። ሃለፍ ከይብለካ መታን። ደሓን ቅጫ ክበልዕ እየ። ንሳ ምስ ወዳእና መግብና ክንበልዕ። ኣንቲ ጅግና መሬት ባሕሪ ዝቕንዓትኪ፣ ወሊድኪ ጀጋኑ እዮም ደቅኺ፣ ተሰይፎም እዮም ከድሕኑ ንዓኺ። ኣንቲ ጅግና መሬት ባሕሪ ዝቕንዓትኪ፣ ወሊድኪ ጀጋኑ እዮም ደቅኺ፣ ተሰይፎም እዮም ከድሕኑ ንዓኺ። ሩባ ዓልጌን ሳላ ዝቖለፈ፣ ቁሪ ሓባብ ሳላ ዝተገርፈ፣ ሓልሓል ቦጎስ። ባዕሉ እዩ እዚ ሃንገር ማለት እዚ ክሳይ እዚ ሃንገር። እዋ። እሱ እዩ እዚ፣ እቲ ሓጺኑ። እዚ እዩ። እንታይ ኢለካ፣ ኣብዚ ዝሓለፈ ኢንተርቪው ዝገበርናዮ፣ ድፍዓና ዝነበረ፣ ካብ ድግሳ ምስ መጻናስ፣ ቀዳማይ ድፍዓና ዝነበረ ሲ፣ ኣብታ ታወር ዘላታን፣ ሃንገር ዘለዎን ኢለካ። እዋ። መግለጺ ግን ኣይሃብኩሉን። ታወር እንታይ ማለት እዩ? ሃንገር ከ እንታይ ማለት እዩ? ክግለጽ ክኽእል ኣለዎ። ታወር ማለት ናይ ኤሪቴል ናይ ቴሌፎን መመሓላለፊ እዩ። ኣብ መሬት ዝግብ ትርከብ ኣላ። ግሊጽ እየ። ተዓንተወይ ዝረኣናያ። ተዓንተወይ ዝረኣናያ። እዚ ኸኣ ሃንገር፣ እዚ ናይ እኽሊ ኸኣ፣ መኽዘን ናይ እኽሊ እዩ ኸኣ እዚ። ሃንገር ማለት፣ ሃንገር ናይ ሓፈሹ፣ ግን እዚ ሃንገር እዚ ኣበይ ይርከብ? ኣብ ናይ መን ዓዲ ይርከብ? ኣብ ናይ ዝግብ ይርከብ። ኣብ ናይ ዝግብ ዛንገር እኽሊ እዩ ድኽዝን። እኽሊ ክዝን ክልተ ንፋስ ዘለዎ ናይ ባሕሪ ናይ ከበሳን ነቐዝ ባልዕ ዝበሃል ኣየምፅእን እዩ። ብመፅናዕቲ ተገይሩ። እዋ፣ ካብ ባፅዕ መፅእ እኽሊ፣ ካብ ጋሽ ባርካ ይመፅእ እኽሊ ዝኾነ ኣብዚ ክዘን መንግስቲ ከዓኒ ኣፅኒዑ ከዓኒ ኣበየናይ ቦታ እዩ ክኸይድ ዘለዎ ኢሉ ከዓኒ መንግስቲ ከዓኒ ዘድሊ ከዓኒ ይውዝዖ ተፃዒኑ መካይን ይኸይድ። ሕጂ እቲ ሃንገር ዘልኩኻ እዚኣ እያ። ኣብ መሬት ዝግብ ትርከብ ስራሓ ከዓኒ እኽሊ ምኽዛን እዩ። እዚ ምዃኑ ክገልፀልካ ይደሊ፣ ንተዓዘብቲ ክገልፀሎም ዘሊ። ስለዚ ከምዚ እዩ ዝመስል። ሕጂ ድፋዕና ኣብዚ እዩ ነይሩ። እዋ። ድፋዕና ኣብቲ ነይሩ። ሕጂ ቅድሚ ሃንገር ከዓ እዛ ታባ ጎላን ወይ ከዓ ዓወት ንብላ ከዓ ክንበፅሓ ኢና ሕጂ። ንሳ ክንበፅሓ ኢና። ብሕጂ ኣላ ማለት እዩ። ኣላ ብሕጂ። ንሳ እያ ተርፈና ሕጂ ንዓኻ ክንሪኣ ኢና። ፅቡቕ። ብሓለምቲ ጽንዓትና ከይንጸል መትከልና ከይምቀል። ዝረኸባ ሕሩያት ከፊሉ ራህዋ ዝፈጠረ ጽምም ኢሉ ግዜ ይምጻእ ሰላም። ኣደወል ኣባል ኢኹም። ሰብ ከይህሉ እቲ ኩሉ ስራሕ ጥዑም እዩ ነይሩ ሸዳ። ዋ፣ ኣበይ እሞ ሽዑ ኸይድና ተንኸውን። ታንኪ ከም ዝተማረኸት ከ ትፈልጡ ነርኩም ዶ ኮማንደር? ሽዑ ዶ? እዚ ቦታ እዚ ከም ዝተማረኸት? ሽዑ ዶ? እዋ፣ ሰሚዖም። ኣብ ዙሪኡ ጀጋኑ ሰሊፉ ክንደይ ገድሊ እምበር ይሓሊፉ።